مستيات بيتنا سلام كم يصنحكم كبرات تخاتلتنا حدثت ولدو بإنترنت تدقيفهم نبلشوات مرحتهم أب حتير أوان بزتودب حيال تقاومو كوردوهم جميرهم كمزلو بعينتنا نريو زلنا أواناوي فتصامي أبز غرب أوان من إسيات نيبال بزو حدا مسواتن بحتير نايتقاومو جيزين مرحتهم بوليتيكا هاجرومن بمغيار زجبت وصيت أمسكيبام نيرم أبز أوان كا أب أفريقيا أب دسيت ماداغاسكار تماساسالي ناينا أشتو ولدو حيال من كسقاسي كايدالو إزوم جينزي زبل متسوع زلوهم من إسيات بمنقد إنترنت بمود دابيوم أب لعل منقستومن بوليتيكانياتات هاجرومن نايتقاومو معبل زلعلو زلو أب ماداغاسكار بتدقاقامي مقراص أغرغلوت ماين مبراتن بمقطامو منسيات اتهاجر عقلهم سلازت صبابهم كاب 25 مسكرم 2025 جميرم أب لعل منقستي كقاومو جميرم طلب نايزو منسيات مرحة هاجر بزيو على الحدر كاب سلطانو خورد زتقارص أغرغلوت ماين مبراتن سرع كوينو كقصل بلشونا خطفء زنبع قطباوي بوليسي كحدث بوليتيكاوي تحتاتنت كهلون هيوت زيغاتات كمحايشن زبليو اتتقاومو مسجمره مس منغستي استጸقع فلوط كابسات استباهله احدو نايت هاجر نسرعات ماداغاسكار رحرحو اب غونتوم منسيات دو كم زبل افليطو اذا خا نمنسيات ماداغاسكار عبي مورال كوينوام بزناي تقاومو منقسقاس كساب حجي استات 22 سبات كموتون كلو لعل 100 قسيلام اب غودناتات حدحد مقጫውን زمتانون ترأيو أبز أوان سلطان ماداغاسكار اتوم كابسات زبهالو أهادو تركيبو خمزلو يزغلت زلو بريزيدنت ماداغاسكار جن بلكع أبي كمز أتوى أيفلتن اتود 51 عامت بريزيدنت بمنقد فيسبوك أب زم حلالفو قطتاو فنوى عبالات وتهدراوي كجلن بوليتيكانياتاتن كقتلوني مدباوصيوم إلو نسو أبي تحبيو خمزلو أيغلصن ገለጽ ኣብጻባት ግን በሓንቲ ወተሃደራዊት ነፋሪት ፈረንሳ ገይሩ ካብታ ሃገር ከም ዝሃደመ ኣቐዲሞም ሓቢሮም ነይሮም እቲ ፕሬዝደንት ኣብ ሙሉእ እታ ሃገር ንኽልተ ሰሙን ተቃውሞታት ድሕሪ ምክያድኡ ክሃድም ተገዲዱ እዚ ኣንድሪ ዝተባህለ መራሒ ማዳጋስካር ዝነበረ ነቶም ጄንዚ ማዳጋስካር ተባሂሎም ዝፍለጡ መንእሰያት ንዝገበረዎ ተቃውሞ ክጭፍልቕ እኳ እንተፈተነ ኣይሰመረሉን በንጻሩ ሃዲሙ ክሕባእን መንግስቱ ክፈርስን ይኾይኑ እቲ ፕሬዝደንት ካብ ረቡዕ ጀሚሩ ኣይተራእየን ቤት ጽሕፈቱ ኣብ መወዳእታ ናይ ዝሓለፈ ሰሙን ንኣንድሪ ካብ ስልጣን ንምዕላው ፈተነ ይካየድ ከም ዘሎ ገሊጹ ነይሩ ወተሃደራት ንዋና ቤት ጽሕፈት መንግስታዊ ቴሌቪዥን ክቆጻጸሩ ምዃኖም ኣብ ዘፈራርሕሉ እዋን እቲ ፕሬዝደንት ትማሊ ሶኒ ክህቦ ዝሓሰበ መደረ ተደናጊዩ ኣብ መወዳእትኡ ብመንገዲ ፌስቡክ ኣብ ዘመሓላለፎ መልእኽቲ ካብ 25 መስከረም ጀሚሩ ኣብ ልዕሊ ህይወተይን መንግስትን ፈተነ ዕልዋ ይካየዳሎ ኣባላት ወተሃደራዊ ጉጅለን ፖለቲከኛታትን ክቐትሉኒ መደብ ኣውፅኦም ኢሉ ህይወተይ ንምድሓን ውሕስ ቦታ ክደሊ ተገዲደ ነዞም ጉዳያት እዚኦም ንምፍታሕ እንኮ መንገዲ ጥራሕ እዩ ዘሎ ንሱ ድማ ኣብዛ ሃገር ኣብ ተግባር ዝርከብ ቅዋም ምኽባር እዩ ኢሉ እቲ ዝገርም ነዚ ናይ መንእሰያት ተቃውሞ ሓያሎ ፖለቲከኛታት እታ ሃገር እዮም ተጸንቢሮሞ ብሶኒ ድሕሪ ዝተኻየደ ኣኼባ ናይ ወተሃደራውያን ኣዘዝቲ እቲ በዛ ኣሃዱ ዝተተክአ ሓድሽ ሓለቓ ስታፍ ጀነራል ዶሞስተን ፒኮላስ ሓይልታት ጸጥታ ኣብታ ሃገር ስርዓት ንምሕላው ብሓባር ይሰርሑ ከም ዘለው ንህዝቢ ኣረጋጊጹ ነይሩ ሓያሎ ምስቲ ፕሬዝደንት ቅርበት ዝነበሮም ሰበስልጣናት ኣብ ጥቓ ማዳጋስካር ናብ እትርከብ ሞሪሸስ ዝተባህለት ሃገር ሃዲሞም ኣለው ማዳጋስካር ናይ ተፈጥሮ ጸጋታት ዘለዋ ሃገር ዳ ትኹን እምበር 75 ሚእታዊት ካብ ህዝባ ግን ኣብ ትሕቲ ድኽነት ከም ዝነብር ዓለማዊ ባንክ የነጽር ማዳጋስካር 587,000 ተርቢዒት ኪሎሜትር ስፍሓት ዘለዋ ኣደ 30 ሚልዮን ህዝቢ እያ እታ ሃገር ካብ ሞዛምቢክ ኣብ ናይ 400 ኪሎሜትር ርሕቀት ኣብ ህንዳዊ ውቅያኖስ እትርከብ ደሴት እያ ኣብ ዓለምና ካብ ዘለዋ ደሴታት ከኣ ብዕቤታ ኣብ 4ይ ደረጃ ትስራዕ ኩነታት ኣየር ማዳጋስካር ዝተፈላለዩ እዩ ልሙዕ ደረቕን ማእከላይን መልክዓ ምድርን ኩነታት ኣየርን ትውንን እዛ ሃገር ዓቂባቶም ብዘላ ዓይነታት እንስሳታትን ኣግራብን ኣዝያ ፍልይቲ ሃገር ከም ዝኾነት ይንገረላ ማዳጋስካር ኣብ 1960 ካብ ግዝኣት ፈረንሳ ነፃ ምስኮነት ንድሓር ፖለቲካዊ ርግኣት ኣይረኸበትን ንዓኣ ዝኸውን ካብ ብልሽውና ሓራ ዝኾነ መንግስቲ እውን ኣየጋጠማን ማዳጋስካር
ኣብ ድኽነት እያ ትነብር መንእሰያት ግን እዚ ክቕየር ኣለዎ ኢሎም ተላዒሎም ኣለዉ ስደት መፍትሒ ኮነን ኣብ ሃገርካ ኾንካ ነቶም ጠንቂ ድኽነትን ኩናትን ዝኾኑ መራሕቲ ምቕያሮም ዘዋፅእ ዝብል ርድኢት መንእሰያት ዓለምና ካብ ግዜ ናብ ግዜ እናበዝሐ ይመጽእ ኣሎ መንእሰያት ኬንያ ብተመሳሳሊ ኣብ ሃገሮም ፖለቲካዊ ለውጢ ንምርኣይ ሓያል ተቃውሞታት ከም ዘካየዱ ናይ ቀረባ ዝኽሪ እዩ ብልሽውናን ፖለቲካዊ ዕንደራን ዝቆጥዖም መንእሰያት ከዓ ንፖለቲከኛታት ካብ ሃገር ንኸሃድሙ ይቕስብዎም ኣለዉ ኣብ ሃገርና ማይን መብራህትን ኣይኮነን ኩሉ ዓይነት ቀረባት ወይ ኣገልግሎታት ካብ ዝዝሕትል ገሊኡ እውን ብፍጹም ደው ካብ ዝብል ዓሰርተታት ዓመታት ሓሊፎም ኣለዉ ቅዋምን ሕግን ዘይሕሰብ እዩ ስቕኢልካ ተገዛእ ወይ ሃገር ገዲፍካ ተሰደድ ዝብል ኣካይዳ ከም ቅቡል ተወሲዱ ይኸይድ ኣሎ ኣብ ኤርትራ ሽማግለታት መራሕቲኦም ንመንእሰያት ካብ ሃገሮም ከም ዝጠፍኡ ዝገብሩ ኣብ ካልኦት ሃገራት ግን በንጻሩ መንእሰያት እዮም ነቶም ዘይማእምእዎም መራሕቶም ካብ ሃገር ከም ዝሃድሙ ዝገብሩ ዘለዉ ህዝብና ወፃዕ ተሰኪሙ ኣፉ ዓቢሱ ክኸይድ ስለ ዝተገደደ ወይ ውልቃዊ ፍታሕ ኣብ ምርካብ ስለ ዘሎ ጸገሙ ምውዳእ ኣብይዎ ኣብ ከቢድ ዓቕለ ጽበት ተሸሚሙ ኣሎ መንእሰያት ማዳጋስካር ከም ናይ ኤርትራ ዓይነት ማይ ናብ ዘለዎ ኪድ እምበር ንሕናስ ማይ ናብ ገዛኻ ኣይነምጻልካን ዝብል መራሒ እንተዝህልዎም እንታይ ዓይነት ግብረ መልሲ ምሃቡ ባዕልኹም ገምትዎ ኣብ ኤርትራ ኩሉ ብግልባጡ እዩ ንዝኾነ ግፍዒ ኣሚን ኢልና ምቕባል ለሚድና መሰል ምሕታት ክድዓት ከም ዝኾነ ኣሚንና ተቐቢልና እቲ ዝገርም ኤርትራውያን ካብ ሃገር ምስ ወፃና መሰልና ክንሓትት ምጅማርና እዩ ኣብ ስደት ኩሉ ሎ ዝበሃል መሰላት ንሓትትን ንረክብን ኣብ ጉዳይ ኤርትራ ግን ኣፍና ትልጎም ኤርትራ ሓዳስያ እናበልናያ ከይነበርናያ ኣሪጋ ንሕና እውን ኣብ ሃገርና ከይተቐመጥና ብማዕዶ ሸምጊልና ብሰንኪ ውሕዳት ኣብ ላዕሊ ዝተቐመጡ ህዝቢ ሙሉእ ተበቲኑ ፍርሒ ስዒሩ ስቕታ ገኒኑ ሕሰም ይቐጽል ይበሃል ኣሎ ሓንቲ መዓልቲ ግን ኣላ መዓልቲ ዝመጸት ምልባም ከዓ ንሓዋሩ ንወለዶታት ሓንቲ መዓልትላ ህዝቢ ሓቢሩ ወፈራ ዝውዕለላ ዝከባበረላ ዝሰማማዓላ ዝተኣማመነላ ብእግሪ ያዕቁባይ ዝእውጀላ ዝተርፍ ዝሓልፍ ዘይብላ ሓቢሩ ዝኸደላ ናብ ኣራዊት ዝተለወጡ ብሓባር ዝሃድነላ ሓንቲ መዓልትላ ንገፋዕቲ ሰብኩኑ ዝብለላ ህዝብና ርዑት ገፋዕቲ ዝድርብየላ ጠበንጃ ዝባን ሰብ ዝሰቐሎም ዘውርደላ ብደም ህዝቢ ዝጨቀዩ ብማይ ባድ ዝሓጽበላ መዓልትኹም ማይ ንዓሎ ዝደጋግመላ ሓንቲ መዓልትላ ህዝቢ ዝድበሰላ ደቅና ካብ ቀላይን ሃሩርን ዝድሕኑላ ህዝብና ጥሜትን ማእሰርትን ሞትን ዝስዕረላ ሓቢሩ ማይ ቤቱ ዘቁመላ ወሕስ ዝተኽለላ ምዩቕ ከይበደ ዝነብረላ ሃገር ዘጥርየላ ሓንቲ መዓልትላ እግሩ መሊኡ መሬት ዝረግጸላ ደም ደቅና ዝሰተዩ ዝፍረዱላ ይጸናሒት ሸናሒት ምዃና ዝምስከረላ ህዝብና እናበልካ ንህዝቢ ምጥላም ዝውድኣላ ንገፋዕቲ ናብ ጎድፍ ዝድርብየላ ሓንቲ መዓልትላ ፀሓይና መሊኣ ትበርቀላ ብሓጎስ ንዘለላ ጽጋብ ዝሰርነቆም ኣብ ኢድ ህዝቢ ዝኣትውላ ናይ ህዝቢ ዓለቕቲ ዝመሓወላ ሕጊ ዝረገጹን ደሙ ዝሰተዩን ዝፍረዱላ ብደም ህዝቢ ዝጠልቀዩ ኢዶም ዝረኽቡላ ሓንቲ መዓልትላ ህዝብና ሕሳብ ዝገብረላ ናብ ልብኹም ተመለሱ ከየርከበትከላ ዝድሕር ዝቕድም ዘይብልና መዓልቲ ወፈራ የራኽበና ምስሉ ተኪኤ መስትያት ቤትና መስትያት ቤትና ንሐቀኛ ምስሊ ኤርትራ ንምንጽብራቕ ዝተፈላለዩ ጽሑፋት ተንቀሳቓሲ ምስልታትን ቃለ ምሕትታትን ሒዛ ብዘካርያስ ክብረኣብ እናተዳለወት እትቐርብ መደብ እያ كفوت لساني من يزعصوني هاي سجدن أنا عبطاقوت ملاخي قطاوخي قنا مسلي فتحي